ዘይውዳእ ጉዕዞ። ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ። ጸሓፍን ኣንባብን ሃገር ገረዝጊሄር ሃገሪኖ። መበል 11 ክፋል። ሃይለ ጉዳየ ከም ዘሕመሞ ኣብ ገጹ እየ ኣስተብሂለ። ኡፍ፣ ፍኹስ እንካበለኒ ኣተንፊሰልካ። ከምዚ ኢለ ናይ ውሽጠይ ዘዕሎ ሰብ ነዊሕ ዓመታት እየ ስኢነ ነይረ በልክዎ እሞ፣ ግርም ጌርካ፣ ደሓር ከኣ ሓመድ ቁሒምና ዝዓበና የሕዋት እንዲና። ሓውካ እኮ ኣዴኻ ትወልዶ ጥራይ ኣይኮነን። ኣነ እውን ነዚ ሰሚዐ ሱቕ ክብል ኣይኮንኩን። ነዚ ሓወይ ኩሉ እርይ ቁጽር ኣቢለ ክዕሎ እየ። ዋእ፣ ገለ ግበሩ ብሎ። ኩሉ ሰሚዑ እውን ሱቕ ዝብል ኣይመስለንን። ገለ መተዓብይትና ምስኡ እንተለዉ ተሓባቢሮም ገለ ገብሩ ኾኑ። ንስኻ እኮ ክንደየናይ ከይዝክሮ ንሱ ይፈልጠካ ኸውን እዩ። ደሓር ከኣ ለዋህን ንፉዕን ስለ ዝኾነ እዚ ኩሉ ሰሚዑ ኣይስቅጥን እዩ። ኣይ ንዑስ ሓዉ እንዲኻ? ደሓን መቸም ኣነ ባዕለይ ኣለኹዎ። ናባይ ጥራይ ግደፎ ኣይትጨነቕ። ምስ በለኒ ልክዕ ከምዚ ከቢድ ጾር ካብ ዝባነይ ዝወረደ ፍኹስ በለኒ። እምባእ ኣንታ ሃይለ ሓወይ፣ ንዓኻ ኸኣ ኣጨኒቐካ ዶ? መቸም ሓውኻ ኣብ ኩሉ ጽናሕካ ክበሃል ሓቂ እዩ። ፈጣሪ ኸኣ ኣብታ ግዜ ጸበባይ ንዓኻ ፈጢሩለይ ምስ በልክዎ፣ እንታይ ኾንካታ? ኣይ ኣሕዋት እንዲና፣ ስጋ እንተወደቐት እኮ ሓመድ ሒዛ እያ እትስእ። ንዓኻ እንተኸፋእካ ንዓይ እውን ከፊእኒ ማለት ዶ ከይኮነ? ኣጆኻ ጥራይ፣ ኣምላኽ ሓግዘና እምበር ርግጸኛ እየ እዚ ቆልዓ ኣይከግድዓንን እዩ። ጸሎት ጥራይ በለኒ። ኣነ ድማ ተቐብል ኣቢለ፣ ብሓቂ እየ ዝብለካ፣ ተስፋኻ ጥራይ ከማን ኣኻሊ። ፍኹስ እንካበለኒ፣ ኣምላኽ ይሓግዘና በልክዎ እሞ፣ ቁሩብ ጸኒሕና ቴሌፎን ተለዋዊጥና ተፈላለና። ካብታ ዝተፈላለናላ ገዛ ክሳብ ዝበጽሕ ኩሉ ነገር ኣብ ኣእምሮይ ቀሪጸ፣ ልክዕ ከምቶም መሳቶይ ሰሃራን ባሕርን ሰጊረ ኤውሮጳ ኣትየ፣ ነታ ዝዓነወት ቤትናን ነቶም ፋሕ ፋሕ ዝበሉ የሕዋተይን ጾሮም ኣራጊፈ ከም ሰቦም እፎይ ኢሎም ከዕርፉ፣ ኮታስ ኩሉ ጸጽቡቑ እናሰኣልኩ፣ ነታ ተገፍቲና ዝነበረት ማዕጾ ገዛና ድፍእ ኣቢለ ኣተኹ እሞ፣ ጽርሃ ሰንቢዳ፣ "ኣታ በኹረ፣ ሰንቢድካኒ እንዲኻ?" በለትኒ። እታ ድሮ ከተለልየኒ ጀሚራ ዝነበረት ህያብ ከኣ ርእይ ምስ ኣበለትኒ፣ በቲ ጥዑም ልሳና ታታታታታ ስለ ዝበለት፣ ተቐዳዲመ ሕቑፍ ኣቢለ ሰዓምክዋ እሞ፣ ኣብታ ኣብ ቅድመይ ዝነበረት ኩርሲ ሮፋዕ ኢለ ኮፍ በልኩ። ጽርሃ ድማ ነቲ ምሳሕና ዝኸውን ትመትሮ ዝነበረት ሽጉርቲ ኣቋሪጻ፣ "ዋእ፣ እንታይ ደኣ ኢኻ? ደሓን ዲኻ? እንካዕ ተተንፍስ ዘለኻ?" በለትኒ እሞ፣ "ደሓን እየ፣ ወላ ሓደ ኣይኮንኩን" ኢለ ዘረባይ ከይወዳእኩ፣ "ኦይ፣ ገለስ ኮንካ ኣለኻ? ኩሉ ወጅህኻ ኣይተበርሀንን" ኢላ ነቲ ሒዛቶ ዝነበረት ካራ ናብቲ ጣውላ ከም ድርብይ ኣቢላ ዓይኒ ዓይነይ ስለ ዝጠመተትኒ፣ "ወላ ሓደ ኣይኮንኩን፣ ግን ከኣ ሓቅኺ ኣለኺ፣ ብስራት እየ ሒዘልኪ መጺአ ዘለኹ" ክብላን፣ "ዋይ፣ ብስራትካ ትጥዓም፣ ታቦይ እዝጊ፣ እንታይ ኢኻ ከተስምዐኒ?" ኢላ ንላዕሊ ገጻ ኣንቃዕረረት እሞ፣ "ደሃይ ስምኦነይ ረኺብካ ዲኻ?" በለትኒ ከም ሕንቕንቕ እናበለት። ኣነ ድማ ብልበይ፣ "ኣይ፣ ነዳይ ናይ ልቡ ሓልም ዝበሃልሲ ሓቂ እዩ፣ ወይ ሓፍተይ፣ ናይ ገዛና ዕድልሲ እንታይ ዕድል እዩ?" ኢለ ዝን ስለ ዝበልኩ፣ "ኣንታ በኹሪ ሓወይ፣ ንገረኒ እባ፣ ኣሻቒልካኒ እኮ፣ ተሃዊኸ" ኢላ ከም ሕንቕንቕ ስለ ዝበለት፣ "ያያ ጽርሃ ሓፍተይ፣ ናይ ስምኦን ደኣ ኣምላኽ ሒዝዎ ኣሎ። ኣጆኺ፣ እመንኒ፣ ሓደ መዓልቲ ደበኽ ክብለና እዩ። ግና ናይ ሎሚ ብስራት ካልእ እዩ ማለት" ኢለ ዘረባይ ከይጀመርኩ፣ ቴሌፎና ክትጽዋዕ ስለ ዝጀመረት ብድድ ኢላ ነታ ኣብ ልዕሊ እታ ንእሽተይ ዓራት ዝነበረት ቴሌፎና ሰሓበታ እሞ፣ እንዳሰሓቐት፣ "ዘማይ ዘማይ" ኢላ ተቐቢላ ዕላላ ጀመረት እሞ፣ ሃንደበት ህያበይ ክትበኪ ስለ ዝጀመረት፣ ደገ ወጺኣ ዘረባኣ ቀጸለት። ኣነ ንህያብ ሓቒፈ ኣባበድክዋ እሞ፣ ጽርሃ ድማ ዘረባኣ ወዲኣ እትው በለት። "ምስኪናይ፣ ኣይ ኣሸጊረዮ እንድየ። ሕጂ እውን ቁሩብ መቃነይ እንተኾና ኢሉ ቁሩብ ሓዊለልኪ ኣለኹ እሞ ምስ ተቐበልክዮ ሚስኮል ግበርለይ ክብል ደዊሉ። መስኪናይ፣ ኣይጾርን ድዩ ኮይኑ እዩ? ኢላ ድንን በለት። ኣይፋልክን ጽርሓ ሓፍተይ፣ ኣይሰይቲ ሓዊ እንዲኺ? ግቡእ እዩ ዝገብር ዘሎ። ደሓር ከኣ ከምዚ ኢልና ዶ ክንቅጽል ኢና? ይንዋሕ ይሕጸር ሓደ መዓልቲ እኮ ሓሊፍልና ክነዘንትወሉ ኢና በልኩዋ እሞ፣ ንሱስ ሓቅኻ ዘይነዊሕና እየ። ዓቕሊ ጽቢበ እምበር ኩሉ ብኢዱ እንድዩ ዘሎ በለትኒ። ገለ ደሃይ ስምዖን ከ እንታይ በለኪ? ኢለ ከም ትኩር ኢለ ጠመትክዋ። ደሃይ ስምዖን ከምኣ እያ ዘላ፣ ትምሕትም እዩ ኮይኑ ነገሩ። ንሱ እኮ ኣይቀሰንኩን፣ ኣብ ኩሉ ይሓታትት ኣለኹ። ቀይሕ መስቀል ኣይትበሊ፣ ገለ ኣይትበሊ፣ ፈጺመ ኣይቀሰንኩን ዘለኹ። ወላ ኣብ ሊብያ እውን ብዙሓት ደላሎ ኣዋፊረ ኣለኹ። ጥራይ ደሃይ ሃቡኒ እምበር ዓስብኹም ክኸፍለኩም እየ ስለ ዝበልክዎም ኣይክቐስኑን እዮም። ኮታስ ብዙሓት ሰባት ኣዋፊረ ኣለኹ። ልዕሊ ኩሉ ግን ተስፋይ ኣብ ፌስቡክ እዩ ዘሎ። ስእሉን ኩሉ ኩነታቱን ጽሒፈ ዝረኣየ ዓይኑ ይብራህ ኢለ ስለ ዘለኹ፣ ገለስ ንፈልጦ ኢና ንዝብሉ ሰባት ኣይንስእንን ንኸውን። ኣድራሻን ቴሌፎንን እውን ናተይን ናትክን ናይ ኣብ ዓዲ ዘለዉ ስድራን እየ ገይረሉ ዘለኹ። ሓደ መዓልቲ ደዊሉ ዘበስር ኣይሰኣንን ይኸውን። ጥራይ ንስኺ ኣጆኺ። ነዛ ዕምበባ ጓልኩም ጥራይ ተኸናኸንያ። ዘድልየኪ ኩሉ ኸኣ ባዕለይ ኣለኹልኪ። ኣጆኺ። በዚ እውን ገለ ወረቐት እንተረኸብኩልክን ፋሕተርተር እየ ዝብል ዘለኹ። ከም ቀደምኪ ጥራይ ትብዒ። ዓቕሊ ጥራይ እምበር ኩሉ ክንበጽሖ ኢና እዩ ክብለኒ ጸኒሑ። ናተይ ነገር ስቕ ኢልካ በጃኻ ኢለካ። ሰላም ከኣ ኢልካ። ግዳ ኣይተረስዐኒ። ናብቲ ብስራትካ ንኺድ። ንገረኒ እስከ፣ ተሃዊኸ እየ ዘለኹ ኢላ ዓይኒ ዓይነይ ጠመተትኒ። ኣይ፣ ናተይ ደኣ ዘይስቕ ኢልካ ተስፋ እዩ። ብዝኾነ ሎሚ ገለ ስራሕ እንተረኸብኩ ዘወን እናበልኩ ከለኹ ሓደ መተዓቢትና ረኽበልኪ። ተተሓሒዝና እንዳ ጀበና ከይድና ኩሉ ዘጓነፈንን ዘሕለፍኩዎን መከራን ምስ ኣዕለልክዎ ብልቢ ሓዚኑ ኢለ ኩሉ ምስ ሃይለ ዝተበሃሃልናዮን ዘዕለልክዎን ነገርክዋ። እንተኾነ ገጻ በርበረ መሲሉ፣ ኣንታ በኹሪ ሓወይ፣ እንታይ ብስራት ደኣ እዚ? መርድእ ሒዘልኪ መጺአ ዘይትብለኒ? ኣብቲ ተስፋ ቆሪጸ ንምንባር ዝፈታተነሉ ዘለኹ እዋን ንዓኻ ረኺበ ኢለ ተጸናኒዐስ፣ ንስኻ ኸኣ እንተ ሰሊጡንስ ባሕሪ ክፍትን ክትብለኒ? ኢላ ኣምሪራ ስለ ዝበኸየት፣ በቃ፣ በቃ ብኽያት ግደፍዮ። ባህ ዘይብለኪ ተኾይኑ ዘይተርፍ። ቀደሙ እኮ ዘይ ኣብ ሰማይ ዘሎ ደበና እዩ። ዘይ ከም ዕላል ኢና ተዛሪብና እምበር፣ መን ዶ ውዱእ ገይርዎ እዩ? ደሓር ከኣ ኣነስ ዝሕጉዝና ረኺበሞ ክትሕጎሲ ኢለ እምበር ኢለ ዘረባይ ከይወዳእኩ፣ በጃኻ፣ በጃኻ በኹሪ ሓወይ፣ ንስኻ ኸኣ ኣብዛ ጸላም ዓለም ገዲፍካኒ ክትከይድ? እዛ ናብራይ ትሪኣ ኣለኻ። ኣምላኽ ፈቒድዎ ብሕጋዊ ወረቐት እንተረኸብና መርሓባ። ኣይኮነን ግን ኣነ ኣብዛ ጸባብ ቤተይ ስምኦነይ ክሳብ ዝመጸኒ ተኾርምየ ከሕልፎ እምበር፣ ባሕሪ፣ ባሕሪ ዝበሃል እሞ ከይተስምዐኒ ኢላ ንብዓታ ቀጸለት። ኣንቲ ጽርሓ ሓፍተይ፣ በቃ ደሓን፣ እቲ ዝኸውን ቀስ ኢልና ንርእዮ። ሕጂ በጃኺ ንብዓትኪ ግደፍዮ። በጃኺ። ንብዓት፣ ንብዓት እዩ ዘምጽእ። እዛ ቆልዓ ከማን ረእያ። ሰንቢዳ ዓይኒ ዓይኒ ክትጥምተኪ ኣላ። ነታ ዓይኒ ዓይና ትጥምታ ዝነበረት ህያብ ከሰራስራ ስለ ዝጀመርኩ፣ ጉርምሪም እናበለት ናብ ምስራሕ ኣተወት። ምዕራፍ 14። ካብታ ምስ ሃይለ ተራኺብና ዘዕለልናላ መዓልቲ ድሮ 10 መዓልታት ሓለፈ። ኣነ ለይትን ቀትርን ሓሳበይ ኩሉ ብዛዕባ እቲ ምስ ሃይለ ዝተበሃሃልናዮ መንገዲ ባሕሪ ንኤውሮጳን ጥራይ ኮነ። እታ ብሓለንጊ ድኽነት ትሕለብ ዘላ ስድራይ ካብ ዓዘቕቲ ድኽነት ኣውጺኤ ናብ ጽቡቕ ናብራ ዝመልሰላ እዋን ዝኣኸለ ኮይኑ ተሰምዐኒ። ኩሉ ከምቲ ዝደልዮ ኮይኑለይ ኤውሮጳ ኣትየ ጾር ስድራይ ከራግፍ፣ ብፍላይ ነታ ብኹሉ መዳያታ ተወጺዓ ዘላ ሓፍተይ ክኽሕሳን፣ ነቲ ደሃዩ ስኢና ለይትን ቀትርን ብኡ ክትጭነቕ ዘይምሱል መሲላ ዘላ ስምዖን ድማ ካብ ዘለዎ መዓሙቕ መስሒቐ ኣብ ሕቑፎኣ ክረክባን ተራእየኒ። በቃ፣ ኩሉ ፈቲነ ኣይኮነለይን። ሓንትን እንኮን ዘላትኒ ምርጫ እዚኣ እያ። ወይ ሞት ወይ ህይወት። ሓዲኡ ኣሎ። ጥራይ እቲ ሓዊ ሃይለ ሕራይ በለኒ። እምበር እትው ኢለ ስራሕ ስራሕ ኣቢለ ዕዳ ይኸፍል። ጥራይ ንሱ ሕራይ ይበል እናበልኩ ምስ ኣእምሮይ ቅልስ ኣተኹ። ሃይለ ክልተ ቅነ ዝኸውን ደሃይ ኣይገበረለይን። ባዕለይ ደዊለ ገለ ከይብል እምብዛ ስለ ዝተሰከፍኩ ትም ምባል ሓይሽ እምበርከ ባዕለይ ደዊለ እንታይ ክብሎ ኢለ ከምተን ዝሓለፋ ሰሙናት ብተስፋን ክቱር ሃንቀውታን ምስ ነብሰይ ቃልሲ ቀጸልኩ። ሓደ ረፋድ ግን ሃይለ ደወለለይ እሞ፣ "ሃሎ፣ ሃሎ ሃይለ ሓወይ!" ወታእታእ እናበልኩ ሰላምታ ምስ ተለዋወጥና፣ "ገለ ደሃይ እንታይ ኣሎ ወደይ ሃይለ ሓወይ? ጠጥዑሙ እስከ ኣስምዓና ሃይለ ሓወይ" ምስ በልክዎ፣ "ደሓን ንራኸብ እሞ ኮፍ ኢልና ነዕልል" ኢሉ ንድሕሪ ቀትሪ ቦታን ግዜን ሓቢሩ ቴሌፎን ዓጸዋ። ካብ ረፋድ ክሳብ ድሕሪ ቀትሪ ሰዓተይ ተኣኽለለይ ዓመታት ኮናኒ። እንታይ ኮን የስምዓኒ ኸውን? ሰሊጥዎ ዶ ኸውን? እንተሰለጠኸ ንጽርሃ እንታይ እየ ክብላ? እናበልኩ ከዕለብጥ ወዓልኩ። ሰዓት ኣኺሉ ናብቲ ናይ ቆጸራ ቦታና ኣቐዲመ እየ በጺሐ። ሃይለ ቁሩብ ምስ ደንጉየ ተርባጽ መሊሱ ገደደ። ዋእ፣ እንታይ ኮን ኢልዎ ኸውን? እናበልኩ ተሃወጽኩ። ሃንደበት ግን ሃይለ ውትፍ ስለ ዝበለኒ፣ "ሃይለ ሓወይ፣ ከመይ ቀኒኻ?" ኢለ ንሰላምታ ኢደይ ሰደድኩ እሞ፣ "መስገን፣ ንስኹም ከ ከመይ ቀኒኹም?" ኢሉ ኩርሲ ስሒቡ ሮፋዕ በለ። ገለ ነገር ክብለኒ ኣዝየ ተሃወኽኩ። "ሻሂ ተጊል" ኢሉ ምስ ኣዘዘ፣ ቀጥታ፣ "ሃይለ ሓወይ፣ እንታይ ኣሎ? ጥዑም ብስራት እስከ ስምዓኒ" በልክዎ። "ዋእ፣ ደሓን እዩ፣ ደሓን ከኣ ኣይኮነን፣ ጽቡቕ እዩ ዝበሃል" ምስ በለኒ፣ ገለ ነገር ኣብ ከብደይ ሕቡጭቡጭ በለኒ። ልክዕ ከምታ ካብ ፎሮ ናብ የመን ክንብገስ ከለና ዝነበረኒ ስምዒት። ኡፍ፣ እታ ፈጣሪ ኩሉ ዓለም ተመስገን ኢለ ንላዕሊ ገጸይ ኣንቃዕረርኩ። "እንታይ ኮን በለካ?" ከም ህውኽ ኢለ ሓተትክዎ። "ይገርመካ እዩ፣ ኩሉ እርይ ቁጽር ኣቢለ ምስ ኣዕለልክዎ ሰንቢዱ። ማለትሲ ብቴሌፎን እኳ ኩሉ ከመይ ኢልካ ክውዳእ? የግዳስ ቁርጽ ቁርጽ ኣቢለ ኩሉ ዘሕለፍካዮን ዘለኻዮ ኩነታትን ምስ ነገርክዎ፣ ዋእ፣ እዚ ደኣ እሞ ፊልም እንድዩ ኢሉኒ። እሞኸ እንታይ በለ? ኢለ መልሱ ብተስፋ ተጸበኹ። ዝገርመካ ንሱ ዘኪሩካ። እቲ ተወጊእካ ካብ ሕክምና ናብ ዓዲ ዕረፍቲ ምስ መጻእካ፣ ኩላ ዓዲ ብኣኻ ትዛረብ ስለ ዝነበረት፣ ከም ኩሎም መሳቱ ጅግና ክርኢ ኢሉ ኣብ ደንበኹም ምስ ኣዕሩኽቱ መጺኡ ከም ዝረኣየካን ክሳብ ሕጂ ናይ ሽዑ ምስልኻ ከም ዘይሃሰሶን ነጊርኒ። እሞኸ እንታይ በለካ? ተሃዊኸ እኮ ምስ በልክዎ፣ "ኣይትተሃወኽ እንዶ፣ ኣይ ናብኡ እንዲና ንኸይድ ዘለና።" ነታ ኣብ ቅድሚኡ ዝነበረት ብኬሪ ሻሂ ፊት ኢሉ፣ "እንታይ መስለካ በኹሪ ሓወይ?" ምስ በለኒ፣ ዘይፈልጦ ከቢድ ፍርሂ ተሰምዐኒ። ኣሕ፣ ኣይሰለጦን ማለት እዩ ኢለ ተስፋ ቆረጽኩ። "ርኢኻ፣ እዚ ቆልዓ ከምቲ ዝበልኩኻ ለባምን ጎራሕን እዩ" ኢሉ ጓል መንገዲ ዘረባ ስለ ዘምጽአ ስምዒታተይ ተቖጻጺረ፣ "ሓቅኻ፣ እወ፣ ናይ መን ደኣ ክወስድ?" ስለ ዝበልክዎ እናሰሓቐ፣ "ንነብሱ ደኣ እምበር በዓል ኣነ ደኣ እንታይ ኣሎና ኢልካ ኢኻ? ብዝኾነ ኩሉ ኣዕሊለዮ" ኢሉ ዘረብኡ ኣቋሪጹ፣ "ሞያ፣ ሞያ!" ኢሉ ነቲ ብቅድሚኡ ዝነበረ ዓሳሳይ ኣዘዞ። ከምቲ ዝበልኩኻ ገሪምዎ። ብዝኾነ እንታይ ክትሕግዝዎ ትኽእሉ? ንሱ ዘለዎ የብሉን። ካባና ሓሊፉ ኸኣ ሰበይ ዝብሎ የብሉን። ስለዚ ምስ ገለ ትፈልጦም ደቂ ከባቢና እንተለዉ ተላዘቡ ምስ በልክዎ ኣየድገመንን። በል ቅንይ ኢለ ክድውለልካ እሞ ሰለስተ ኣርባዕተ መተዓቢትና ስለ ዘለዉ ከመይ ከም ንገብር ክንዘራረብ። ደሓር ኩሉ ዝተባሃሃልናዮ ከዕልለካ እየ። ግን ኣጆኻ፣ ደሓር ከኣ ንዝተጸገመ ምሕጋዝ ኣይዘዕበየና ባህሊ እንድዩ። ይትረፍ ዶ መተዓቢትና ንዘይንፈልጦ እንተሓገዝካ እውን ጽድቂ እኮ እዩ። ስኽፍ ኣይበልካ። ንዕኡ ክሳብ ውዱእ ነገር ዝኸውን ኣይትንገሮ። ጥራይ ኣዕሊለዮ ኣለኹ እምበር ጸቒጥካ ኩሉ ዝተባሃሃልናዮ ኣይትንገሮ ኢኻ። ኣለካ እንዶ ተስፋ ገይሩ ከይጸንሕ እሞ ከም ገለ ሕማቕ ተረኺቡ እንተተቋሪጹ ሞራሉ ከይትንከፍ ኢለ ኢሉኒ። ኣነ ግን እምብዛ ተረቢጽካ ከም ዘለኻ ይርእየካ ስለ ዘለኹ እየ ዘዕልለካ ዘለኹ። ኢሉ ዘረብኡ ከይወድአ ከሎ ንላዕሊ እናንቃዕረርኩ ንፈጣሪ ኣመስገንኩ። ንሃይለ እውን ሕቑፍ ኣቢለ ኣመስገንክዎ። "ግደፍ እባ፣ ውድእ ውድእ ኣይተብሎ" ምስ በለኒ፣ "ኣንታ ሃይለ ሓወይ፣ ይወዳእ ኣይወዳእ፣ ካብዚ ዝዓቢ ተስፋ እንታይ ኣሎ?" ኢለ ሕንቕንቕ ስለ ዝበልኩ፣ "ኣንታ ታኾንካታ፣ ኣይሰብኣይን ዲኻ? ኩሉ እኮ ሓላፋይ እዩ። ደሓር ከኣ ንዓይ ምስጋና ኣየድልየንን እዩ። እንታይ ዶ ገይረልካ እየ? ጥራይ ከም ዝሓሰብናዮ ግበረልና። ሓቂ ሓይሽ፣ ኣነ በዚ ቆልዓ ኣይተኣማመን እየ። ገለስ ክገብር እዩ" በለኒ። ኣነ እሞ በቃ ኩሉ ተሓሊፉ ከምዚ ኤውሮጳ ዝኣተኹ እሞ ህይወተይ ተመዓራርዩ እፎይ ኢለ ዝነብር ዘለኹ ኮይኑ ተሰምዐኒ። ከነዕልል ከይተፈለጠና ኣጋ ግዜ ስለ ዝኾነ፣ "በል ንኺድ፣ ከይተረዳእና እኮ መስዩ" በለኒ። "እወ፣ ወረግ ቁሩብ ተደንጉየ እታ ቆልዓ ከብዳ ሓቒፋ እያ ትጸንሐኒ" በልክዎ። ንኺድ ተበሃሂልና ብግስ ምስ በልና፣ ጅብኡ ሃሰስ ኢሉ ክኸፍል ፍሕትሕት ስለ ዝበለ፣ "ያያ፣ ያያ፣ ኣነ እየ ዝኸፍል" ኢለ ሰልዲ ክውጽእ ፍሕትሕት በልኩ። እናሰሓቐ፣ "ግደፍ ደኣ፣ ንስኻ ደኣ ኣይ ኣቦ ቆልዓ እንዲኻ ኾንካ ዘለኻ፣ ግደፎ ጥራይ" እናበለ ቀዲሙኒ ሕሳብ ከፈለ። "በል እስከ፣ ጠጥዕሙ፣ ጠጥዕሙ ስምዓና" ኢለ የእዳዉ ጭብጥ ኣቢለ ተፋነኽዎ። ኸላስ፣ ኣብ ጽቡቕ የራኽበና። ድውል ምስ ኣበለ ቀጥታ ክድውለልካ እየ በለኒ እሞ ተስፋ ሰኒቐ ተፋነኽዎ። ንገዛ እናኸድኩ ድማ ልክዕ ከምቲ ናይ ቅድሚኡ ብዛዕባ ባሕርን ኤውሮጳን ሓሳባት ተተሓሓዝክዎ። "ኣንታ ኣምላኽ፣ ሓደራኻ" እናበልኩ በይነይ ክዛረብ ጀመርኩ። ሕጂ ድማ ወላ እንተሰለጠኒ ንጽርሃ እንታይ እየ ክብላ? ከመይ ኢለ እየ ከእምና? እናበልኩ ከይተረድአኒ ገዛ በጻሕኩ እሞ፣ በቃ ኩሉ ነገር ግዜኡ ክሳብ ዝኣክል ከም ምስጢር ሒዘዮ ክጸንሕ ኣለኒ በልኩ። ግዜኡ ምስ ኣኸለ ኸኣ እዝግሄር ይፈልጥ ኢለ ምስ ነብሰይ መኸርኩ እሞ፣ ህይወት ድማ ከም ቀደማ ቀጸለት። ጽርሃ ብሻቕሎት ትሕመስ፣ ኣነ ኸኣ ብናይ ኤውሮጳ ተርባጽ ይሕመስ። ኣብ ራብዕቱ ድቃስ ፈጺሙ ስለ ዝኣበየኒ፣ ንድሕሪት ተመሊሰ ከስተንትን ጀመርኩ። ብፍላይ እተን ምቁራትን ሓደገኛታትን ምስ ሰይቲ ዓምና ዘሕለፍክወን እዋናት ተዘከራኒ። ኩሉ ጽቡቕን ሕማቑን ከም ፊልም ኣብ ቅድሚ ዓይነይ መጸኒ። እታ ምልዖ ትመስል፣ እንተ ተንኪኻያ እኳ ትረስሕ ትመስል ሰይቲ ዓምና፣ ትርንጎ ጥባታ በእዳወይ ክድህስሶምን ሓቋቒፈ ከም ባህግታተይ ገይረ ክስዕማ፣ ጥዑም ፍቕሪ ክነሕልፍ፣ ንጽባሒቱ ድማ ከም ቀደማ ገንጨርጨር ክትብል። ዓምና፣ እቶም መሳርሕተይ የመናውያን፣ ብዓቢኡ ኸኣ እድሪስን ፎሮን፣ እድሪስ ወዲ ኣስመራን ስድራ ቤቱን፣ ኩሉ ዝሓለፈ ንድሕሪት ተመሊሰ የስተንትኖ። ብፍላይ ሰይቲ ዓምና በዛ ዓይነይ ክትወጽእ እያ ደልያ ነይራ። ሓቂ ሓይሽ፣ ስምዒታተይ ጸቒጠ፣ ሕልሚ ደርሆ ይሓልም ከም ዘለኹ ንነብሰይ ስለ ዘእምናያ እምበር፣ ይናፍቓ። ንፍቕ የብላ። እቲ ካብኣ ዝረኽቦ ዝነበርኩ ነገር ይናፍቖ። ግን ሕልሚ ደርሆ እዩ። ካብ ኣእምሮኻ ከተውጽኦ ጥራይ እዩ ዘለካ። እዋይ ምስኪነይቲ፣ እንታይ ኮን ኮይና ትኸውን? ዝነበረና ርክባት ዓምና ፈሊጡ ዶ ይኸውን? ወይ ሓፍተይ፣ ለኪመያ ዶ? እንተ ተፈሊጣኸ? በቃ፣ ብህይወት የላን ማለት እዩ። ግን ከም ዝሃደምኩ ምስ ፈለጡስ ንዓምና ኣይነግርዎን ይኾኑ እባ? እናበልኩ ምስ ነብሰይ ይዛረብ። ወይ ዓለም፣ ዕረፍቲ ዘይብላ። ሰሜን ጸኒሕካ ናብ ደቡብ፣ ደቡብ ጸኒሕካ ናብ ምብራቕ፣ ምብራቕ ጸኒሕካ ናብ ምዕራብ። በቃ፣ ሓለውሳ። ካብቲ ናብቲ ዕረፍቲ ዘይብሉ ከርተት፣ ከርተት ዝመልአ ህይወት። መቸም እዛ ናይ ኤውሮጳ ጉዕዞ መፈጸምታ ናይ ከርተተይ ትኸውን ይግበራ እምበር፣ ከምዚ ኢልካ ደኣ ክሳብ መኣስ እዩ እናበልኩ መሬት ወግሐት። ሰዓት 10 ረፋድ ኣቢሉ ሃይለ ስለ ዝደወለ፣ ቅልጥፍ ኢለ ቴሌፎነይ ተቐበልክዎ። ድሕሪ ሓደ ሰዓት ኣቢልና፣ ኣብታ ዝሓለፈ እዋን ዝተራኸብናላ እንዳ ሻሂ ክንራኸብ ተቋጸርና እሞ፣ ተቐላጢፈ ነብሰይ ማይ ደፊኤ፣ ክዳውንተይ ቀያይረ፣ ተብተብ እናበልኩ፣ "ኣምላኸይ፣ ጥዑም ኣስምዓኒ" ኢለ ናብቲ ናይ ቆጸራ ቦታና ከድኩ። ሃይለ ቀዲሙኒ ኣብቲ ቆጸራ ቦታ እዩ ተረኺቡ ጸኒሑ። ሰላምታ ድሕሪ ምልውዋጥና ዕላል ጀመርና።